Hello, this is Sofwan Tesfit. Welcome to Abel Tesfit's podcast. Hello, welcome to my podcast. This is your host, Abel Tesfit. ሰላም ንኹልኹም። ሆፕፉሊ፣ ተስፋ ገብር ኩልኻትኩም ጽቡቕ ሳመር ክህልወኩም። ናይ ሎሚ ኣርእስትና ዕቁብ ናይ ወፍሪ እዩ። እዚ ከመይ ማለት እዩ? እቲ ዕቁብ ዝበልክዎ ምኽንያት፣ ከም ዕቁብ ልክዕ ብቐጻሊ እቲ ገንዘብ ኣብ ኢንቨስትመንት ከም ዝኸይድ ምግባር ከም ዕቁብ ልክዕ ማለት እዩ። ግን ከም ዕቁብ ንሰብ ምኽፋል ዘይኮነ እቲ ገንዘብ እንታይ እዩ? እቲ ገንዘብ ተኺሉ ኣብ ኢንቨስትመንት ከም ዝኣቱ ምግባር። እዚ ወርሒ ወርሒ ወይ ኣብ ክልተ ሰሙን ልክዕ ከምቲ ደሞዝኩም ብዝተኸፈለሉ ግዜ ካብ ባንክኹም ከይዱ ኣብ ኢንቨስትመንት ዝኣቱ ፕላን ማለት እዩ። እዚ እንታይ ይበሃል? ሬጉላር ኢንቨስትመንት ፕላን ወይ ከዓኒ ቀጻሊ ወፍሪ ካብ ባንክኹም ከይዱ ኣብ ስቶክ ማርኬት፣ ኣብ ሚቹዋል ፋንድስ፣ ከምዛት ዝኣመሰለ ኢንቨስት ዝግበር መገዲ ማለት እዩ፣ ወይ ስትራቴጂ ማለት እዩ። እዚ ሕጂ እዚ መገዲ ወይ ስትራቴጂ ናይ ኢንቨስትመንት ብዙሕ ገንዘብ ናይ ግድን ኢንቨስት ክትገብር የብልካን ኣብ ስቶክ ማርኬት ክትገዝእ። ሶ እዚ መ100 ቅርሺ፣ መ150፣ ባይ ዊክሊ ወይ ኣብ ክልተ ሰሙን ካብ ባንክኹም ወፂኡ እዩ ድኸይድ ማለት እዩ። እዚ ጥቕሙ እንታይ እዩ? መጀመርያ እቲ ኣብዚ ዓዲ ዝብልዎ ፔይ ዮርሰልፍ፣ መጀመርያ ንነብስኻ ትኸፍል ኣለኻ ማለት እዩ። ካብ ባንክኻ ትኽ ኢሉ ከይዱ ኣብ ኢንቨስትመንት ክኣቱ ከሎ እንታይ ድገብር? ንነብስና ከም እቲ ከነጥፍእ ከለና ገንዘብ ኩሉ ግዜ ኣብቲ ባንክና ተሎ ገንዘብ ኢና ነጥፍእ። ሕጂ እቲ ገንዘብ መጀመርያ ምጽእ ምስ በለ ትኽ ኢሉ ኣብ ኢንቨስትመንት ኣትዩ ግን እቲ ነጥፍኦ ንሕሽሾ ገንዘብ ይቕንሰልና ማለት እዩ። ካልኣይ ጥቕሙ ኸዓ ናይዚ ኸዓ እንታይ ከይተፈለጠካ በበንእሽተይ ስለ ዝኾነ እቲ ናትካ መዓልታዊ ህይወት ብዙሕ ለውጢ ኣይትርእየሉን ኢኻ። መ100 ቅርሺ ወይ መ150 ኢንቨስት ክንገብር ከለና ስኒ ኣይውፅዓናን እዩ። እዚ ኢንቨስትመንት ወይ ወፍሪ ከመይ ጌርና ኢና ንጅምሮ? እዚ ከመይ ትግበር መሲልኩም? ኣብ ባንክኹም ከድኩም ሬጉላር ኢንቨስትመንት ፕላን ወይ ከዓኒ ብቐጻሊ ኢንቨስት ክገብር ደልየ ኣለኹ ኣብ ሚቹዋል ፋንድ ወይ ከዓኒ ኣብ ETFs፣ ከምኡ ዓይነት ኢንቨስትመንት ብቐጻሊ ኢንቨስት ክገብር ደልየ ኣለኹ እሞ ወርሒ ወርሒ ወይ ኣብ ክልተ ሰሙን፣ ኣብ ክልተ ሰሙን ተገበርና ተሓሸ ይብል ኣነ። እቶም ባንክኹም ኣብ ክልተ ሰሙን ምስቲ ልክዕ ደሞዝኩም ዝኽፈለሉ ግዜ ወሲዶም ኣብ ኢንቨስት ክገብሩልኩም ትሓትዎም ማለት እዩ። እዚ ዶኪመንት ሳይን ክትገብሩ ኣለኩም። ስዕኡ ልክዕ ኣብ ክልተ ሰሙን ካብ ባንክኹም ወፂኡ ኣብቲ ንስኹም ዝሓረኹሞ ወይ እቲ ባንክ ዘሎ ሪፕሬዘንታቲቭ ንሱ ሪኮመንድ ዝገበረኩም ዓይነት ኢንቨስትመንት ትገዝኡ ማለት እዩ። ሶ፣ እዚ ግን እንታይ እዩ፣ ክንፈልጦ ዘለና፣ እዚ ኣብ ጸጽባሕ ከድና ነውፅኦ፣ ነእትዎ፣ ነውፅኦ ዓይነት ኣካውንት ይኮነን። እዚ ኣን ኢንቨስትመንት ስለ ዝኾነ ብኡ እየ ውሕድ፣ መ100 ቅርሺ ድዩ፣ መ150 ድዩ፣ ወይ ከ200 ድዩ፣ ኣብ ክልተ ሰሙን እንዳኸደ ደይቲ ትንክፍዎ፣ ንብዙሕ ዓመታት፣ ድጸንሕ እዩ ትገብርዎ ማለት እዩ። እዚ ሕጂ እዚ ኦፍ ኮርስ ሊኩዊዲቲ ክህልዎ ኣለዎ። ሊኩዊዲቲ ክብል ከለኹ ከምቲ ብቐዳማይ ዝበልክዎ ብቐሊሉ እቲ ገንዘብ ኣብ ባንክኹም ጌድኩም ከውፅኦ ደልየ ኣለኹ ክትብሉ ከለኹም ክልተ ወይ ሰለስተ መዓልቲ ተበዝሒ ኣርባዕተ መዓልቲ ከተውፅኡ ከም ትኽእሉ ክትፈልጡ ኣለኩም። እዚ ግን ከምኡ ግበሩ ማለተይ ኣይኮነን፣ ግን ከድልየኩም ከሎ፣ 2, 3 years፣ ዝሓሸ ኣብ ኢንቨስትመንት ካብ 5 ዓመት 7 ዓመት ወይ 10 ዓመት ተጸንሐ ኢንቨስትመንት እዩ ዝተሓሸ። ሕጂ እቲ ገንዘብኩም ከም ዝበልኩኹም 10 ግዜ ከም ሴቪንግስ ኣካውንት ኣይኮነን። 10 ግዜ ከተውፅዎ ከተእትዉ ኣይትኽእሉን ኢኹም። ሶ እዚ ደይትንከፍ ገንዘብ ማለት እዩ። ገለገለ ሰባት እንታይ ገብሩ? ኣብቲ ናታቶም ባንክ ደይኮነ ኣብ ካልእ ባንክ ገብርዎ ክእሉ እዮም ሓደ ሓደ ግዜ። ሶ እቲ ኣክሰሰብል ማለት ብቐሊሉ ክወፅእ ከም ዘይክእል ገብርዎ። ሶ ብኡ ምኽንያት ኣይተንክፍዎም ማለት እዩ። እዚ እዩ እቲ ስትራተጂ። ነቲ ኢንቨስትመንትኩም ደይትንከፍ ኮይኑ ንነዊሕ ዓመት ዝጠመተ ከም ዝልክዕ ንእሽተይ ፅሕዲ ተተኽላ ንነዊሕ ግዜ ክትዓቢ ትደልያ፣ this is ከምኡ እቲ ስትራተጂ። ብኡ ከዓኒ እቲ ሬጉላርሊ ከምኡ እናገበርኩም ክትከዱ ከለኹም እቲ ገንዘብ እንዳዓበየ ድኸይድ። እቲ ንገዝኦ ኢንቨስትመንት ፕሮዳክት ክፈላለ ክእል እዩ። ብዙሕ ግዜ ካብ 7 ዓመት፣ ካብ 5 ዓመት፣ 7 ዓመት፣ 10 ዓመት ንላዕሊ ተለኩም ግዜ ሪስክ ክትወስዱ ትኽእሉ ኢኹም። እዚ እንታይ እዩ? ኣብቲ ኢንቨስትመንት ኣብቲ ናይ ቀዳመይቲ ወይ ካልኣይቲ ፖድካስት ዝገለፅክዎ ኣለኒ። እቲ ገለገሊኡ ሃይ ሪስክ፣ ሎው ሪስክ፣ ሚድየም ሪስክ ኣሎ። ሕጂ ካብ 7 ዓመት ንላዕሊ ትኸይድ እንተኮይኑ እቲ ኢንቨስትመንት ኣብ ሃይ ሪስክ ወይ ከዓኒ ኣብ ኣግሬሲቭ ዝኾነ ሪስክ ዘሎ ኢንቨስትመንት ኢንቨስት ክትገብሩ ትኽእሉ ኢኹም። ወይ ከዓ እታ ኢንቨስትመንትኩም ባዕላ ንሳ ዳይቨርሲፋይድ ወይ ከዓኒ ሕውስዋስ ዓይነት ኢንቨስትመንት ክትገዝኡ ትኽእሉ ኢኹም። እሱ ትገብሩ ዳሕራይ ከዓኒ ሓደ ነገር ክንፈልጦ ዘለና ወይ ክንዝክሮ ዘለና ከዓኒ እቲ ሚቹዋል ፋንድ ፊ ወይ ከዓኒ ድኽፈል ገንዘብ እንታይ ከም ዘለዎ ምሕታት እዩ። ከምቲ ኣብ ቀዳመይቲ ወይ ኣብ ካልኣይቲ ፖድካስት ዝነገርኩኹም ኖ ሎድ፣ ኖ ሎድ ማለት ፊ ዘይብሉ ሚቹዋል ፋንድ ክትገዝኡ ፈትኑ። ካልኣይ ነገር ከዓኒ እቲ ሚቹዋል ፋንድ ከዓኒ ብቐሊሉ ከተውፅኡ ከም ትኽእሉን ዘይትኽእሉን ክትፈልጡ ኣለኩም። ሕተትዎም። ከውፅኦ ተደልየ፣ ኢንኬስ ዘድልየኒ፣ ክንደይ ግዜ የድልየኒ፣ ክንደይ ገንዘብ ክኸፍል ኣለኒ፣ እዚታት ክንሓትት ክንክእል ኣለና። ብዙሕ ሰብ ሓደ ሓደ ግዜ እንታይ ገብር፣ ኣብ ካናዳ ብሕልፊ ጋራንቲድ ኢንቨስትመንት ሰርቲፊኬት ኢንቨስት ገብሩ። ጋራንቲድ ኢንቨስትመንት ሰርቲፊኬት ብሕልፊ ሕጂ ውሕድ እዩ ድኸፍል ኣሎ። ቢኮዝ ኢንትረስት ሬት ኣብ ዕዳጋ ወይ እቲ ጥቕሚ ድኽፈሎ ውሕድ ስለ ዝኾነ ኢንትረስት ሬት እቲ ዝኸፍሉኻ ውሕድ እዩ። ብኡ መጠን ከዓኒ እቲ ባንክ እንተ ፊ ደኽፍለካ እንተኮይኑ ዳርጋ እቲ ገንዘብስ ዋላ ሓንቲ ኣይሰርሕን እዩ ዘሎ ማለት እዩ። ኣብ ሚቹዋል ፋንድ እቲ ሬት ኦፍ ሪተርን ወይ እቲ መኽሰብ ትረኽብዎ ክፈላለ ይኽእል እዩ። እቲ there is no guarantee፣ ግን እንታይ ኢኹም ትገብሩ ዘለኹም? እቲ ገንዘብኩም ኣብ ዝተፈላለየ ኮርፖሬሽንስ፣ could be ኣፕል ወይ ናይ ፌስቡክ፣ ናይ ዲፍረንት ካምፓኒታት ኢኹም ትገዝኡ ዘለኹም። ከምቲ ናታተን መኽሰብ ወይ ከምቲ ናታተን ዝገብርኦ ናይ ቢዝነስ ሳክሰስ ናሃትኩም ኢንቨስትመንት ከዓ ክዓብን ክዲብን ክወርድን ይኽእል እዩ። ብኡ መጠን እቲ ፍላክቹዌሽን ክህልዎ ይኽእል እቲ ኢንቨስትመንትኩም። ኣብ ነዊሕ ግዜ ግን እቲ መኽሰቡ could be 10% ኣብ ዓመት ማለት እዩ። It could be 5%, it could be 7%, it could be 20%። ብሕልፊ ኣብ ናይ ቴክኖሎጂ ደቕለበ ኢንቨስትመንት እንተኮይኑ ብዙሕ ግዜ ብዙሕ እዩ ሬት ኦፍ ሪተርን ዘለዎ። ሓደ ሓደ ግዜ ግን ዜሮ ወይ ከዓኒ ኔጌቲቭ ክኸይድ ይኽእል እዩ። እዚ ግን እንታይ እዩ? ኖ ፔን ኖ ጌን ዝበሃል ኣሎ ኣብዚ ዓዲ ትፈልጥዎ ትኾንኩም። እዚ እንታይ እዩ? ሪስክ ክትወስድ ክትክእል ኣለካ little bit፣ then እቲ ጌን ክትረክብ ትኾንካ። That's why እቲ ናትኩም ኢንቨስት ገብሮ ዘለኹም ሕውስዋስ ክኸውን ከሎ፣ ንምሳሌ ኣብ ናይ ባንክታት ፅቡቅ ትገብራ ተለዋ፣ ቴክኖሎጂ እንተ ሉዝ ጌርኩም ኣትሊስት ኮምፐንሴት ትገብረኩም ወይ ከዓኒ በቲ ትከሓሓሱ ማለት እዩ። ከምኡ ጌርኩም እቲ ኢንቨስትመንትኩም ተካይድዎ ማለት እዩ። ኣብ ርእሲ ከዓ እዚ ሜይቢ ኣብ 3 ወርሒ ወይ ኣብ ሞስት ላይክሊ ኣብ ሰለስተ ወርሒ ኢንፎርሜሽን ክህቡኹም እዮም፣ እቲ ከመይ ከም ዝገብር ዘሎ እቲ ኣካውንትኹም። ኣብኡ ብዙሕ ደይ መቕላብ እዩ። ኣብ ነዊሕ ግዜ ስለ ዝኾነ እቲ መኽሰብኩም ትርእይዎ፣ ብዙሕ ግዜ ከምዚ ኮይና፣ ከምዚ ኮይና፣ ላዕሊ ደይባ፣ ላዕሊ፣ ታሕቲ ወሪዳ እናበልካ ምጭናቕ ክሕግዘኩም ኣይክእልን እዩ። ሶ ኦፍ ኮርስ እቲ ፊ ደኽፍልኹም፣ እቲ ኣዌር ምዃን ምፍላጥ ጽቡቕ እዩ፣ ግን ከም እቲ ስትራተጂ ከም መመመይ ኣይትርኣይዎ ማለት እዩ። እዚ እቲ ናይ ሚቹዋል ፋንድ ወይ ኢንቨስትመንት ፕሮዳክት ከመይ ከመይ ከም ዝገበረ እቲ ሂስቶሪካሊ ክትፈልጡ ተደሊኹም፣ እቲ ሊንክ ክሰዶ እየ ኣብቲ ናተይ ዌብሳይት ኣብ ሞርኒንግ ስታር፣ ኣብኡ ክትርእይዎ ትኽእሉ ኢኹም። ካልእ ዌብሳይት ከዓ ቸክ ክትገብሮ ትኽእሉ ከዓ ጌት ስማርተር ኣባውት ማኒ ናይ ኦንታሪዮ ሴኩሪቲስ ኮሚሽን ዌብሳይት ኣሎ። ብዙሕ ንፍልጠት ትሕግዝ ኣብ ኢንቨስትመንት ኢንፎርሜሽናት ኣሎ። እሱ ተጠቐምሉ። እቲ ኣካውንትኹም ኣብ ብባንክ ኮይኑ እተተኻእለ እቲ ሚቹዋል ፋንድ ክትገዝኦ ትኽእሉ። ብዙሕ ምርጫ ክህልወኩም ጽቡቕ እዩ። ገለገለ ባንክታት እቲ ናታተን ሚቹዋል ፋንድ ጥራይ ኣክሰስ ዘሎ ኣካውንት ክኸፍትልኩም ይኽእሉ እዮም፣ ወይ ከዓኒ ኣብቲ ናይ ዲስካውንት ብሮከሬጅ ወይ ከዓኒ ኦንላይን ትሬዲንግ ኣካውንት ኣሎ። ሕጂ እቲ ኦንላይን ትሬዲንግ which is እቲ ዲስካውንት ብሮከርስ ኣካውንት ተኸፊትኩም ንብዙሕ ኢንቨስትመንት ናይ ሚቹዋል ፋንድ ናይ ብዙሓት ካምፓኒታት ኣክሰስ ክህልወኩም ይኽእል እዩ። ከምኡ ከዓ ድሓሸ እዩ። ሕቶ ኣለኩም ብeripodcast@gmail.com ሕቶኹም ክሰዱለይ ትኽእሉ ኢኹም። Thank you for listening. ኤኒ ዲስካሽንስ ዝገበርናዮ ዌብሳይት ሊንክስ፣ ፎን ናምበርስ ኣብ ዌብሳይተይ ፖስት ክገብሮ እየ at www.inform2empower.com or comments ወይ ሕቶታት ተለኩም feel free to send me your questions or your comments. And thank you for listening. Thank you for listening to this podcast. Hope you enjoyed it.